ሰናይ ኮነ ኸዓ ሎሚ ከም ቀደምና። ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? እንቋዕ ደሓን መጻኹም ናብ ሓበሻ ኤዱኬሽን። ሕራይ ኣጋጣሚ ድንጉይ እኳ ኢና ኣለና። ማርኬትስ ኦልሬዲ ዕምባባ ይዘርእ ኣሎ፣ ዕዳጋ ዕምባባ ይዘርእ ኣሎ። ስለዚ ያ እቲ ናይ ሎማዓንቲ ዝነበረ ሪፖርት ሒዘልኩም መፅእ ዘለኹ ክሳብ ሰባት ብዛዕባ ማይክሮ ኢኮኖሚ እዩ። ብዛዕባ ኢኮኖሚ፣ ማይክሮ ኢኮኖሚ ኢና ክንዛረብ። ነቲ ቁጠባ እንታይ እዩ ዝቀያይሮ ዘሎ? ነቲ ቁጠባ ካበይ እዩ ዝብገስ ዘሎ? ኩሉ ሳዕ እታ ነጥቢ ክትሕዝዋ ደልየኩም ኣነ እንታይ እዩ፣ ስለ ዘዋፈርካ ኣይኮነን፣ ስለ ኣብ ስታክ ማርኬት ኣማኢት ኣሽሓት ሚልዮናት ስለ ዘእተኻ ኣይኮነን፣ ወይ ከዓ ቢዝነስ ኤንድ ቢዝነስ ስለ ዝወነንካ ኣይኮነን። ቁጠባ ናይቲ ዘለኻዮ ዓዲ፣ ስፔሻሊ ብUSA ዝምእከል፣ ናበይ ይኸይድ ኣሎ፣ መን እዩ ነዚ ቁጠባ ኮንትሮል ንዝገብሮ ንዝብልካ፣ እቶም ሎሚ ንሪኦም ፌደራልስ ወይ ከዓ እቲም ፖሊሲ ሜከርስ፣ እቶም ሕጊ ዝምስርቱ ማለት እዩ። ንሳቶም እዮም ነዚ ቁጠባ ላዕልን ታሕትን ዘብልዎ። ሶ ከም ዝሓለፈ ዝረኣናዮ እንታይ ኢና ርኢና ፀኒሕና? ኦልሞስት ን2 ዓመት ዝኣክል፣ ትማሊ ጠቂስያ ነይረ እየ። እንታይ እዮም ዝገብሩ ነይሮም ፌደራልስ? ኢንተረስት ሬት ወይ ከዓ እቲ ኢንፍሌሽን፣ ሶሪ፣ ኢንፍሌሽን ዝቕባበ ነቲ ማርኬት ዓቕሉ ስለ ዝፀበቦ፣ እቲ ማርኬት ናቲ ቁጠባና ሃይ ስለ ዝኸደ፣ ብሰንክኡ እንታይ ክገብሩ ነይሮም? ኣማራፂ ይብሎምን። ፌድስ ወይ ከዓ ፌደራልስ ንዕኦም ኮንትሮል ዝገብሩ፣ ላይክ ኣን ኣቨሬጅ እቶም ነዚ ኮንትሮል ዝገብሩ ከባቢ 12 ሰባት እዮም። ግን ኣብ በብዓዲ በብስቴቱ ዝተፈላለየ ፌደርስ ኣለዉ ማለት እዩ። ወይ ከዓ ሰንትራል ባንክ ኢልና ንፅውዖም ኢና ከዓ ኣብ ኩሉ ዓለማዊ እንድሕር ክንከይድ ደሊና። ሶ እንታይ እዮም ዝገብሩ ነዚኦም? ነቲ ቁጠባ ሳፕላይ ማኒ፣ ገንዘብ ከእትውሉ ይኽእሉ፣ ገንዘብ ከውፅኡ ይኽእሉ። እሱ እቲ ቁጠባ ናበይ መልክዕ ይኸይድ ማለት እዩ። ስለዚ እዞም ፌድስ እንታይ እዮም ዝገብሩ? እንታይ እዮም ገይሮም? ኣብ ዝሓለፈ ቅድሚ 2 ዓመት ተሪኢኹሞ፣ ዝቕባበ ናይ USA፣ ዝቕባበ ናይ ኩሉ ኣብ ዓለም ብሓፈሻ ሃይ ምስ ኮነ እንታይ ክገብሩ ኣለዎም? ነገራት ከረጋግእዎ ኣለዎም፣ ነቲ ማርኬት ከረጋግኡ ኣለዎም። ኣብ ዕዳጋ ከይድኩም ንስኹም ዝክርዋ ኹም ቅድሚ 3 ዓመት ከይድኩም እንድሕር ናይ ስድራ ኣለዮም ክልተ ሰለስተ ሰባት ከይድኩም ኣስቤዛ ትገዝእዋ ነበርኩምን ሕጂ ብዝሓለፈ ዓመትን ፍልልይ ኦልሞስት ልዕሊ ዕፅፊ ወሲኹ ክንብሎ ንኽእል ኢና። እንቋቑሖ ሲ 37% ወሲኹ ሓደ ግዜ ይዝክሮ ማለት እዩ። ስለዚ ይውስኽ ክሳብ ዝኾነ ሕጂ እንታይ ክገብርዎ ኣለዎም? ነዚ ኮንትሮል ክገብርዎ ኣለዎም። ነዚ ኮንትሮል ንምግባር ከዓ ክልተ ነገር ይጥቀሙ። ሓደ እቲ ኢንተረስት ወይ ከዓ ወለድ ንማርኬት ይውስኽሉ። ምንስ ብዙሕ እንድሕር ወሲኾምሉ ነገራት ነቲ ገንዘብ እንታይ ይኸውን? ካብን ናብቲን ጠጠው ንምባል ማለት እዩ። ካልኣይቲ ከዓ እቲ QT ዝበሃል ኣሎ፣ እቲ ኣድቫንስ ክላስ እዩ ኣብ ኢኮኖሚ ክንመሃሮ ከለና። ንሱ ከዓ እንታይ ይገብሩ? ነቲ ማርኬት፣ ኣብቲ ማርኬት ዘለዎ ገንዘብ ከዓ ነቲ ቦንድስ የውፅዎ፣ ባዕሎም የምፅዎ ማለት እዩ። የሕፅርዎ። ብሓፂሩ ሲ ካብቲ ማርኬት ሲ ገንዘብ የውፅኡ። ሕፅር ዝበለ ከመይ ገይሮም እዮም ገንዘብ ከውፅኡ? ኣነ እንድሕር ቢዝነስ ዝውንን ኮይነ፣ እንድሕር ሓንቲ ትካል ኣለሃኒ ኮይነ፣ ኣነ ለሰይ 60,000 የድልየኒ ንሰራሕተኛ። ኦኬ፣ ኣብ ባንክ ከይደ 60,000 ሃብኒ፣ ንሰራሕተኛ ከድልየኒ፣ ገዛ ክራይ ክኸፍለላ እየ፣ ኢንቨንቶሪ ንብረት ክውስኸላ ኢለ ክሓቶም ከለኹ ባንኪ ዝሓለፈ ከባቢ 7% ይህቡኒ ን5 ዓመት ነይሮም። ሕጂ እንድሕር ከይደ ነዛ ዓይነት እዚኣ ከምፅኣ እንድሕር ኮይነ፣ ነታ ቢዝነሳት ሒዘ ከባቢ 13 14 ኮይና ኣላ ወለድ። ስለዚ ኣይከይድን ኣነ ገንዘብ ከምፅእ፣ ምክንያቱ እታ ወለድ ስለተወሰኸት ኦልሬዲ እቲ ወለድ ልዕሊ ዓቕምኻ ሃይ ስለዝኾነ ክትከፍሎ ስለዘይትኽእል ክብርትዓካ ስለዝኽእል ጠጠው ይብል። ኣነ በቲ ዘለኒ ጠጠው ይብል። እንድሕር ኤክስፓንድ ቢዝነስ ክውስኽ ዝሓስብ እንድሕር ኮይነ ተገቲአ ኣለኹ፣ ኣላ ሓንቲ ክገብር ኣይክእልን እየ። ንብረት ሞር ከምፅእ እንድሕር ዝውስኽ ዝሓስብ ነይረ ከዓ ተገቲአ ኣለኹ፣ ዋላ ሓንቲ ኣይገብርን እየ። ስለዚ ጠጠው። ኣነ ኢንቨስተር እንድሕር ኮይነ፣ ገዛውቲ ዝሸይጥ ዝልውጥ እንድሕር ኮይነ፣ ከይደ ናብ ባንኪ ኣብ ዝሓለፈ ንሓንቲ ገዛ ን30 ዓመት 2% 3% ወለድ ክገዝኣ ዝኽእል ነበርኩ። ሕጂ 8 ኮይና ጠጠው ከዓ ኢለ ኣለኹ። ሕጂ ኣይከይድን፣ ምክንያቱ ወለድ ሃይ ስለ ዝገበርዎ። ሶ ቴክኒካሊ ኣኮርዲንግ ኣይተን ምዕቡላት ሃገራት ክትሕዝዋ ደለኩም ኣሕዋት፣ ከማና ብካሽ ኣይኮኑን ዝቃለሱ። No one play with the cash። ኩሉ ሻዕ ብደብት ብዕዳ እዮም ዝቃለሱ። ምክንያቱ እቲ ዕዳ ነናይ ባዕሉ ቴክኒክ ኣለዎ ኣሰራርሓ። ዝሓለፈ ቪድዮ ሪኢኹማ ትኾኑ፣ ስፔሻሊ እቶም ኣብ ሪል ስቴት ትዋፈሩ ምስ መምህር ብርሃነ ዝገበርናዮ እቲ ጥቕሚ ናይቲ ኣድቫንቴጅ ናይቲ ታክስ ዲዳክሽን ዝበልናዮ ኣብኡ ሞር ብዙሕ ገሊፀ ኣለኹ። ድሓን ቀስ ኢልና እውን ኣብዚ ክነምፅኦ ኢና። ስለዚ እንታይ እዮም ዝገብሩ ዘለዉ? ማርኬት ገንዘብ ዝኾነ ሰብ ሲ ገንዘብ ክስእን ክሓፅሮ፣ ሰብ ዓዲ ውዕል ኮፍ ክብል ካይሰርሕ። እንድሕር ኣነ ወፊረ ክሰርሕ፣ ሰሪሐ ገንዘብ እትየ እንድሕር ስፐንድ ዝገብር ኮይነ ቫሉብልን ኣነ ካብ ስራሕ ክስጎግ። That's the term እዩ፣ ኣሰራርሓ ናይቲ ሞኒተሪ ፖሊሲ እዩ፣ ካልእ ኣይኮነን። ሶ ዓዲ ውዕል ሰራሕተኛታት ብዙሓት ክኾኑ ይፅበዩ። ምክንያቱ ክበዝሕሎም እሞ ሰብ ገንዘብ ክስእን። እዚ ኩሉ ቴክኒካሊ እዚ ኩሉ ይስራሕ ነይሩ፣ ብምሉእ ተሰሪሑ እዩ። ውፅኢታዊ ዶ ኮይኑ ንዝብል ሕቶ ናይ ብሓቂ ውፅኢታዊ እዩ። እዚ ዝገበርዎ ከባቢ 2 ዓመት ናብ ዳታ ኣለኒ ከሪኦኩም እየ፣ ብጣዕሚ ውፅኢታዊ ኣምፂኡ ኣሎ። ሶ ነቲ ኢንፍሌሽን ነቲ ዝቕባበ ኮንትሮል ገይሮሞ። ናበይ ወሪዱ ኣሎ እንተሪኢኹሞ ናይ ትማሊ ሪፖርት ናብ 3.1 ፐርሰንት። ሶ ካብ ኦልሞስት 9 ነጥቢ ገለ ናብ 3 ነጥቢ ገለ ወሪዱ ኣሎ ማለት እዩ። ሶ ነዚኣ እንታይ ኣለና ፊቸር ናይ 2024 ከ እንታይ ክመስል እዩ? ኣንቱም ኢንቨስተርስ፣ ኣንቱም ገዛ ክትገዝኡ ትደልዩ፣ ሕጂ እንታይ ኣንታ ኣብ ስታክ ክትዋፈር ትደሊ መንእሰይ፣ ኣይ ሆፕ ኣብ ስታክ እኳ ተዓርዩ እዩ። ዝሓለፈ ንብለኩም ነርና ኢና፣ was green green። ኩልኩም እንድሕር ናትኩም ናይ ስታክ ተኣሽሙኩም ተሪኢኹሞ for sure it's green. So no question, it's a good, like, going good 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 ማለት እዩ። So ፕላንካ እንታይ እዩ? ውጥንካ እንታይ እዩ? ኣብዚ ሰዓት እዚ ማርኬት እቲ ዝገብርዎ ነበሩ ነቲ ሰብ ገንዘብ ካብ ኢዱ ዝወስድዎ ነበሩ ጠጠው ኣብልዎ ኣለዉ። ኣንጻር እዮም ክመፁ ሕጂ። ሶ ናብታ ኤክስፕላኔሽን ናብታ ናይ ሎሚ ዝመፀና ማርኬት 2024 እንታይ እዮም ሓንፂፆሞ ዘለዉ እንታይ ይመስል ናብኡ ኢና ክንኣቱ። ከምቲ ልሙድ let's get it share ኣብዚኣ first። ቅድሙ ናይ ሎሚ PPI ዳታ ኣለኒ። ኣብኡ ቅድሙ ክሪኦኩም ንእሽተይ እዚኣ ንህልኩም፣ ሆፕ ትሪእዋ ትኾኑ ኢኹም። እዚኣ ፕሮዲሰር ፕራይስ ኢንደክስ ኩሉ ሻዕ ዘምፃ ኣሕዋት። ነዚ ቻነል ሓደሽቲ እንድሕር ኮንኩም እቲ ዝብሎ ምናይቢ ዘይክርዳእኩም ይኽእል እዩ። ፎሎው ትገብሩ እንድሕር ኮንኩም ክርዳእኩም ይኽእል እዩ። ፕሮዲሰር ፕራይስ ኢንደክስ ማለት PPI ኢልና እያ ኩሉ ሻዕ ሰሚያ። እንታይ መሲልኩም? እታ መፍረይት ትካል ናይ ለሰይ እንታይ ንበላ ናይ ኣብዚኣ ኣብነት ክንወስድ ንኽእልና እንታይ ክንወስድ ንኽእልና ለሰይ እንቋቑሖ ክንብል ንኽእልና። ሲምፕል ተርም እንቋቑሖ ተፍሪ ትካልሲ ኣብ ዝሓለፈ ኔጌቲቭ 0.4 ነይራ። ፅቡቅ ትፅቢትና ሕጂ ኻ እቲ ዋጋ ከፍርዩ ከለዉ እቲ ናብኡ ዝኣቱ ኢንፑት፣ ሌበር ኢንፑት በል ፕሮዳክሽን ኢንፑት በል ማለት እቲ ኩሉ ነገሩ ዋጋ ክውስኽ እዩ ተስፋ ነይርዎ። እታ ተፍርያ ዘላ እንድሕር እታ ተፍሪ ዘላ ትካል ዋጋ ወሲኻ ናባኻ ናብቲ በዓል ግሮሰሪ ናብቲ ዎልማርት ናብቲ በዓል ድኳን ክትመፅእ ከለኻ እንታይ ክትከውን እያ? ንሱ ከዓ ኦልሞስት ናይታ ወሲኻታ ዘላ ድሕር ብቅርሺ ወሲኻ እታ እንቋቑሖ እንታይ ክገብራ? ንሱ ቅርሽን 50ን ከወሲኻ እዩ። ቅርሽን 50ን ናብ መን ተመሓላሊፋ ኣላ? ናብቲ ኮንሱመር፣ ንሕና ናብቶም ባየርስ። ኣብዚ ሰዓት እዚ ነገራትና 0.0 እዩ ወሲኹ፣ ኣይወሰኸን። That means ፅቡቅ ዜና እዩ፣ ብጣዕሚ ፅቡቅ ዜና እዩ። ክትውስኽ ዝግባኣ እታ ንብረት፣ እታ ዝፈሪ ንብረት ክትውስኽ ዝግባኣ ዋጋ ካይወሰኸት መፅያ ኣላ። ስለዚ እንተዘይወሲኻ ኣብቲ በዓል ማርኬት ዘሎ፣ ኣብቲ ዕዳጋ ዘሎ፣ ኣብቲ ድኳን ዘሎ ኸ እንታይ ኣይገብራን እዩ? እታ ዘላ ከምኣ ገይሩ እዩ ክሸጣ። ምክንያቱ እንተዘይወሲኻ ኣይትውስኽና። ዩጅዋሊ ኢንቮይስ ካ ትወሃብ፣ ነቲ ኢንቮይስ ካ እንታይ ኢኻ ትገብሮ? ንብረት ተወሲኹ ናትካ መክሰብ ከዓ 30 ዲኻ ትኸስብ፣ 30 ፐርሰንት ዲኻ ትኸስብ፣ 40 ፐርሰንት ዲኻ ትኸስብ፣ 50 ፐርሰንት ዲኻ ትወስኽ፣ ናትካ ከዓ ተእትዎ ኣለኻ። እንተወሲኹ መፂኡ ካብቲ ፕሮዳክሽን ገሊኦም እንታይ ብሉኻ መሲልኩም? ኖ እዚኣ እኮ 5 ቅርሺ እያ ነይራ፣ 5.90 ጌርካ ያብሉኻ። Well, you don't have power። ንስኻ ኣለካ ኣይኮንካን ኣሕዋት፣ ንስኻ ኣይኮንካን 5.90 ሓፍ ኣቢልካ ትቕይራ። እንታይ ደኣ ክተምፅኣ ከለኻ ካብቲ ፕሮዳክሽን ካብቲ ካምፓኒ ወሲኻ መፅያ ኣላ እታ ኣይተምስ፣ እታ ንብረት ወሲኻ እንድሕር መፅያ ንሳ እታ ንሶም ዝወሰኹላ 50 ሳንቲም ፕላስ ናትካ መክሰብ ትብሎ ኸ 40 ፐርሰንት ድዩ 30 50 ኸ ትውስኸላ። ኣባኻ ኣብቲ ኮንሱመር ኣብቲ ዝበልዓ ወይ ከዓ ኣብቲ ዝሰትያ ክትበፅሕ ከላ እንታይ ኮይና ኣላ? ናይቲ ካምፓኒ ወሰኽ ናትካ ወሰኽ ዳብል ኮይና መፅያ ኣላ። So that is how it is ማለት እዩ። እሱ እዩ፣ ነዚ እዮም ዝቆፃፀሩ ነይሮም። እዚ ኻ ትኪ ናይ ኢኮኖሚ፣ እቲ መሰረት ናይ ኢኮኖሚ ኻ እዚ እዩ። ካልእ ምንም ምንም ምንም። ስለዚ ፅቡቅ ዜና እዩ፣ ኣይወስኸን። ኮር PPI ማለት ኮር ከዓ ብዘይካ እቲ ንኣብነት ብዘይካ መግብን ነዳድን፣ መግብን ነዳድን high and up and down እዩ ዝገብር ኩሉ ሻዕ ኣሕዋት። ከምዚ ይጋላበጥ እዩ። ምክንያቱ ውግእ እንድሕር ተጀሚሩ ኣብ በዓል ኤሽያ ነዳዲ ኻ ሃይ ይኸውን። መግቢ ገለ ፕሮዳክሽን እንድሕር በዓል ቻይና ፀገም ተረኺቡ ናብኡ ክመፃና እንድሕር ሳፕላይ ክመፃና እንድሕር ዘይክኢሉ ከዓ ሃይ ይኸውን ንብረት። So that እሱ ብዙሕ ኮንሰርን ኣይገብሩን እዮም። ግን ፅቡቅ ነገሩ 0.1 ጥራይ ወሲኹ ማለት እዩ። So እዚኣ ፅቡቅቲ ዜና እያ ነዚ ናይ ሎማዓንቲ ዜና። ስለዚ ናብቲ ማርኬትና እንታይ ሎማዓንቲ ንዝብል ኣብዚ ክመፅእ እየ። So ቅድሚኡ yeah, I got it. Okay, ቅድሚኡ let me share this ኣሕዋት። እቲ what, you know what? I'll go with this. Okay. 2024 ኢና already 2023 ወዲእና ኢና። 2024 እዘን ብቀይሕ ብቀይሕ ገይረልኩም ዘለኹ that is the most important numbers ዘድልየና ንዓና። ኣብ 2024 ሲ ኣብ ዝሓለፈ መስከረም ከምዛ ሎማዓንቲ ከምዚ ሕጂ ናይ ማርኬት ሓደ ፕሮጀክሽን እቲ ፕሪዲክሽን ክህቡና ከለዉ እንታይ እዮም ኢሎምና? ናህና GDP እቲ ግሮስ ዶሜስቲክ ፕሮዳክት ማለት እዩ ኣሕዋት። እዚ ግሮስ ዶሜስቲክ ፕሮዳክት ማለት እዩ you know that ኣብ ፍርያት ናይታ ከተማ ናይታ ሃገር ማለት እያ። GDP ናህና ኣብ 2020 ኦልሬዲ እዚ ተወዲኡ ክሳብ ዝኾነ ብዙሕ ሽግር የብልናን። 2023 is done, we done, we go 2024 ኢና ክንሓስብ ሕጂ። GDP ናህና ኣብ መስከረም ዝሓለፈ ብ1.5 ክውስኽ እዩ። That means ንዓመታ ቁጠባ ናይ ኣሜሪካ USA ኢና ዘለና። እዚ ናይ USA እዩ by the way፣ እዚ ናይ USA እዩ። ብ1.5 ክውስኽ ይብል ነይሩ። ሕጂ እንታይ ኮይና ኣላ? 1.4 ክውስኽ ይብልና ኣለዉ። That means ክውሕድ እዩ ኣሕዋት። ፅቡቕ ዜና ድዩ ዝብል ሕቶ it's not good፣ ፅቡቕ ዜና ኣይኮነን። ግን ሪሰሽን ወይ ከዓ ቁጠባ ግን ኣይወድቕን ኣሎ ዝብል ግምታት ኣሎ። ሓንቲ ኢምፖርታንት ነጥቢ እያ እዚኣ፣ ምክንያቱ ደሓን ኣለና። ኣንኤምፕሎይመንት ማለት ዓዲ ውዕል ሰራሕተኛ ንዓመታ ትፅቢቶም 4.1። ስለዚ ንዓመታ ቁጠባናሲ ንዓመታ 2024 እንታይ ክኸውን ዝብለና ዘለዎ? Let me change this pen, sorry ኣሕዋት። በላሕ right yeah 2024 ሲ እንታይ እዩ ዝብለና ዘሎ? ቁጠባና ክደክም እዩ። ስለምንታይ እዩ ክደክም ቁጠባ? ነዚ ኩሉ ዝገበርዎ ከባቢ 2 ዓመት ነቲ ማርኬት ገንዘብ በቲ የውፅኡ በቲ ገንዘባት ኩሉ ዘውፅኦ ነበሩ ናይ ግድን እዩ። ኣብዚ ኣብ ናይ ምልውዋጥ ኣብ ናይ ምቅያር ማርኬት ወይ ሪሰሽን ከጋጥማ እዩ ወይ ከዓ ከምዚ ፕሪዲክት ከምዚ ሓሲቦሞ ዘለዉ ከዓ ዳውን ክኸውን እዩ። እዚ ቴክኒካሊ ኣብ ኩሉ ዝገበርዎ ዝመፅዎ ሞስትሊ ማርኬት ወዲቑ እዩ፣ ሪሰሽን እዩ ተራእዩ። ሕጂ ከመይ ንወፃ ናይ 2024 ንዝብል ሕቶ we don't know ማለት I don't know, we don't know yet። ግን በዛ ሕጂ ዝብሉና ዘለዉ በዛ ሕጂ ናይ ሎማዓንቲ ሪፖርት ሰይዶምልና ዘለዉ ኣይክወድቕን እዩ ቁጠባና፣ ግን ንሕና ኢኮኖሚ ግን ብስሎው ሙቭ ጥራሕ እዩ ክዓቢ ይብሉና ኣለዉ። 1.4 ሕራይ ፅብቕቲ እሳ ክትቅፅል ድያ ክንሪኣ ኢና ኣብ ዝቕፅል ማለት እዩ። ሓሲቦሞ ነበሩ መስከረም 1.5 ግን 1.4 ክዓቢ ፅቡቕ ንፅበያሳ ነዚኣ ኣብዚኣ ንልኩም ንኣብነት ንኣብነት እቲ ሬንጅ ግምት እንተተሓተ 1.2 ጥራሕ እዩ ክኸውን ዝኽእል እምበር ቁጠባናስ ረሲሽን ኣየጋጥመናን እዩ፣ ደሓን ኢና ክንከውን ይብለና ኣሎ። ፅቡቕ ልዕሊ 50 ደቂቕ ኣብቲ ሕቶን መልሲ ነይርዎ ብተኸታቲለ እንታይ ኢለ ሓይቱ ሓደ ኩሉ ሳዕ ጅዋሊ ከምዚ ምስ ገበርኩም ኣብ መወዳእኩም ቁጠባ ይወድቕ ኢልዎ። እወ ክጋጥም ይኽእል እዩ፣ ክወድቕ ይኽእል እዩ። ሕጂ ግን ዝኾነ ሳይን ናይ ቁጠባ ምውዳቕ ኣይረኣናን። እንታይ ደኣ ምናልባት ኢሉ ክረአ ይኽእል እዩ ግን ኣይረኣናን። ኦኬ እዚኣ እንድሕር ለስ ዛን ካብ ሓደ ንታሕቲ ወይ ኔጌቲቭ እንተትኸውን ነይራ እዚኣ ንኣብነት ኣብዚኣ ንህልኩም እዚኣ 1.4 ኢሎማ ዘሎ ኔጌቲቭ ተትኸውን ነይራ ቁጠባና ክወድቕ እዩ ኢልካ ክትዛረብ ትኽእል። ሕጂ ግን ክንርኢ ንኽእል ዶ? ማይልድ ሪሰሽን ክንርኢ ንኽእል ኢና። ነገራትና ክወድቕ ይኽእል፣ ምክንያቱ ነቲ ማርኬት ብጣዕሚ ፀቒጦሞ እዮም፣ ብጣዕሚ ሃስዮሞ እዮም። ሕጂ ክንርኢ ንኽእል ኢና፣ ግን ኦቨርኦል ግን ንርኢ ኣይንመስልን። That is a good news። እንተሪኢና ኸ ደስ በለኒ ዝብል ሕቶ ከዓ እንታይ ኣለዎ ምስ እቲ ሞኒተሪ ፖሊሲ they are ready። ገንዘብ ከዓ ከምቲ ዘውፅዎ ነበሩ ከዓ ገንዘብ ከዓ ከእትዎ እዮም። That means print money። So technically እንታይ ኢና ንብል ዘለና? ካብቲ ኢንፍሌሽን ደኣ እንኳዕ ወፃና እምበር it's time to do something ማለት እዩ። ግዜ ኸዓ ገለ ነገር ክትፈጥር ካብ ሰዓት እዚ፣ ግዜ ኸዓ ብዛዕባ ዝኾነ ነገር ክትሓስብ ካብ ሰዓት እዚ። ስለዚ እንድሕር እቲ ዝቕባበ ዳውን ኮይኑ ንብል ኣሊና፣ so ዋላ ማርኬት እንተወደቐ ሽግር ዝበሃል የብሉን። ገንዘብ ከእትዉ እዮም፣ ፕሪንት ገይሮም ገንዘብ ከእትዉ እዮም፣ ማርኬት ከዓ ክረጋጋእ እዩ። So እንታይ ኢኻ ክትገብር ዘለካ ንስኻ ካብ ሰዓት እዚ? ኣበየናይ ፊልድ ኣበየናይ ኢንቨስትመንት ኢኻ ትደሊ? You have think ብዛዕባኻ ናይ ባዕልኻ ማለት እዩ። ፐርሰናል ኣድቫይስ ትወስድዎ የደልን እየ። So just think ማለት in a good positive ways። ካልእ ሰራሕተኛታት ክሳብ 4.1 ፐርሰንት ይኸውን። እዚ ኩሉ ፐርሰንት እዩ። እዚ by the way ፐርሰንት ይኸውን ከዓ ዓዲ ውዕል ክኾኑ እዮም ንዓመት ኣብለና። Maybe yes, it could be። ብዙሓት ካምፓኒታት ፋየር ክብላ ክእላ እየን ኣብ ዝመፅእ። ምክንያቱ ንኣብነት ናይ 2023 ክሳብ 3.8 ኢሎም ኣለዉ። እምበሺ እኳ ደኣ ክንደይ እዩ ዳውን ኮይኑ ዘሎ? 3.7 ፐርሰንት እዩ ዘሎ። Still strong ዝኾነ ማርኬት ሌበር ማርኬት ዘለና። ኣብ በዓል 2008 እዚ ናይ ማርኬት ክራሽ ናይ ሃውስ ክራሽ ዝተባሃለ ክንደይ ነይሩ ኣብዚ መሲልኩም? ኦልሞስት 8 ክሳብ 9% ዳውን ነይሩ። ካብ 8 ክሳብ 9% ዓዲ ውዕሊ ሰብ ሰራሕተኛ ነይሩ። That is market crash ተራእዩ ማለት ቢግ ዝኾነ ናይ ሪል ኢስቴት ብዝያዳ ተራእዩ። ሕጂ ግን still 4.1, it doesn't hurt nothing. So still good news እዩ ዘለና ኣብዚ እውን ማለት እዩ። ካልእ PCE ኢንፍሌሽን እቲ ቀንዲ ኢምፖርታንት በዚኦም እቶም ማርኬት PCE ኢንፍሌሽን ከዓ ንኣብነት 2.4 ትፅቢት ኣለዎም። Yes, that is good. All control ኮይኑ ኣሎ ማለት እዩ። እታ ዕላምኦም ከባቢ 2% ንክትወርድ እያ። So ኮንትሮል ኮይኑ ኣሎ። ትፅቢቶም ነበረ ኣብ ዝሓለፈ 2.5። So እዚኣ ምቕናሳ ዓባይ ጥቕሚ እያ። So እንታይ ኢልዎ መሲልኩም? ኢንፍሌሽን፣ ብዛዕባ ኢንፍሌሽን ደገም ኣይነዛረብና ኢሉ ዓንተ ጀሮም ፓወል ክዛረብ ከሎ ኣብቲ ኢንተርቪው። So it's ease inflation እዩ። ኢዝ ማለት ኦልሬዲ ኮንትሮል ኮይኑ ኢንፍሌሽን። So what እንቲ ናበኦም ቲንክ ክገብሩ ዘለዉ እቲ ማርኬትና እንታይ ሪስፖንድ ክገብር ኣለዎ፣ እንታይ ክምልሶ ኣለዎ፣ ነዚ ኩሉ ዝገበርናዮ ጥራሕ እዮም ክዛረቡ ዘለዉ ሕጂ። So ናብዚ ዓይነት ነገር ጥራሕ እዮም ክኸዱ ዘለዉ። እዚ ኮር እዩ፣ that's fine, it's all the same. So this part is important. This part is important. ኣሕዋት፣ ንሕና ኣብዚ ግዜ እዚ ካብ 5.25 ክሳብ 5.55 ሬት ሃይክ ገይሮም ኣለዉ። 0% ነበረ ነገራት ከድና ክንገዝእ ናብ ዕዳጋ ሲ 0% ነበረ። እዚ ናይ ፌደራል ፋንድ ሬት ጥራሕ እዩ ዘለኹ። 0% ነበረ፣ ካብ 5.25 ክሳብ 5.55 ወሲኾምሉ። ብዘይካ ናይ ባንኪ ኢና ንብል ዘለና። ራይት? ኣብ ዝመፅእ ዓመት 2024 ኣብ ዝሓለፈ 5.1 ይኸውን ክህሉ ኢሎም ኣለዉ፣ ኢሎም ነይሮም። እንታይ ማለት እዩ? ኣብዚኣ ክትርጉማ ናብ ኢዚ ትግርኛ ዝቐለለ ኣብ 2024 ሲ ነቲ ሃይ ጌርናዮ ዘለና ካብ 0% ናብዚስ ኣይንቆርፀን ኢና፣ ከምኡ ኢሉ ክኸይድ ኢሎም ነይሮም። So ከምኡ ኢሉ ክኸይድ እንድሕር ኮይኑ ማርኬትና ኣይቀየርን ኢና ዓመታ ማለት እዩ። ሕጂ ግን ረአ ናብ 4.6 ከነውርዶ ኢና ብሎ። ቴክኒካሊ እንታይ ይነግሩና ኣለዉ? ንዓመታ ሬት ካት ኣሎ። እቲ ኢንተረስት ወለድ እንታይ ክግበር? ምቁራፅ ኣሎ። ኦልሞስት ሰለስተ ግዜ ይኸውን ንዓመታ ክቆርፅ እዮም። Let me answer this. Hold on. ሴፍ ላይፍ ኣለኹ። ሪፋንድ ግበሮ እንድሕር ጌጋ ሰይደሞ ምለሶ ደሓን። እሺ፣ ኦኬ፣ ባይ። You can do it. ዮሴፍ፣ ግደፎ ደሓን። That's okay. ሕራይ፣ thank you. Sorry. Okay፣ ሕጂ እዚኣ ኢምፖርታንት እዚኣ፣ that is the life saver። ንዓመታ ማርኬትና ክዕረ እዩ። ምዕራይ ጥራይ ዘይኮነ ነቲ ገይሮሞ ዘለዉ ክቁረፅ እዩ። ክንደይ ግዜ ይኸውን? ብውሕዱ ሰለስተ ግዜ ዝኸውን ክቆርፅ እዮም። Big jump. This is the most important ኣሕዋት። This is the most important. Okay, we've been expected. ነዚኣ ዝኾነ ሰብ ዝፅበያ ነበር። So celebration እዩ ዘሎ ሕጂ። It's too early to celebrate ይብል ነይሩ ጀሮም ፓወል። Yes, it's too early to celebrate. Yeah, he's right. ግን wow, with this one, it was good. So እዚ ንኣብነት 5.5 ዘሎ ናብ 4.6 እንድሕር ወሪዱ ክንደይ ገይሩ ኣሎ? 25፣ 25፣ 25 ካት ገይሩ ኣሎ ማለት እዩ። One, two, three, almost two, three times. So that is a good. So other ways ኢና ክንርኢ። ሬንጅ ንኣብነት እዚ ናይ ሬንጅ እዩ ንህለኩም። ሬንጅ ራእዮ even lower ካብ 4.4 ክሳብ 4.9፣ maybe እውን even ሓንቲ ግዜ እውን ክደግሙ ይኽእሉ ማለት እዩ። ዋላ one full እውን ክወስዱ ይኽእሉ። So technically what we are talking is according this today's report, very good, very, very, very fantastic ዝኾነ ሪፖርት እዩ። So ማርኬትና ናይ ምቕያር ኣምፂኡ ኣሎ። That is why ኩሉ happy። እዚኦም ዳታ እዚኣቶም ምናልባት እቶም ሓደሽ ነዚ ቻነል እዚ ኩሎም ሓደ ብሓደ ምሂርና እዮም ኣሕዋት። እዚኦም ነቲ ማርኬት እዚኦም እዮም። ምንም ምንም። So to be said ናብቲ ካልእ ክመፃኩም እየ። Stop monitor. ኣብዚ ኣለዋ ዳታ ንእሽተይ ትሓትክዎን። Fed looks finished ማለት ስቶፕ ገይሮሞ ይመስል ኣለዉ። የስ ተሓቲቱ ገለ ካብ ሕቶኡ ሲ ዝኾነ ረሰሽን ክመፅእ ድዩ? He said there is no evidence. ኤቪደንስ የብልናን ማለት ከምዚ ዘርእየኩም ፀናሕኩ እዩ ዳታ ማለት ረሰሽን ዕንወት ማርኬት ክመፅእ እዩ ንዓመታ ንዝብል ምንም ወላ ሓደ ኤቪደንስ ኣይረኣና። Perhaps እንድሕር ከምኡ ከጋጥም ኮይኑ ኣጅዋል እንታይ እዮም ክገብሩ? They are ready money printer ማለት እዩ። So ነቲ ዘለና ያ 33 34 ትሪሊዮንስ ከዓ ክውስኽሉ እዮም። That's how market goes. እንታይ ተዛሪቦም ብዛዕባ ሬት ካት? ሬት ካት ከዓ ከምዛ ዝረኣኹማ ናብ 4.6 ተዛሪቦም። ካልእ እቲ ሲግናልስ 75 BPS እዚ ቤዝ ፖይንት ማለት እዚ 0.75 ማለት እዩ። ከዓ ቆርፂ ምዃኖም ኦልሞስት ኣን ኣቨሬጅ ሰለስተ ግዜ ቆርፂ ምዃኖም እዩ እቲ ዘረባ ዘሎ ማለት እዩ። So this is the best ever news. Okay? ብጣዕሚ ነቲ ማርኬትና ዝፈትዎ ነገር እዩ። Okay, let's back to CME. CME so far ንህለኩም ኣብ ጥሪ ጁላይ፣ ሶሪ ጃንዋሪ 24 85.9 ፐርሰንት so far ወላ ሓንቲ ይገብሩን እዮም። So መዓስ ገጾም እዮም እታ ዕድል ሂቦምና ዘሎ ካት ክገብሩዋ ንዝብል ሕቶ here you go. March. Look, my friend. Is that March? Yeah. May, sorry, May. Let's see March. ወርሒ ሰለስተ እስኪ ንርኣይ። ወርሒ ሰለስተ so far ክሳብ ወርሒ ሰለስተስ ጀሚሮም ኣለዉ ማለት እዩ። According to እዚ ዳታ እዚ ወርሒ ሰለስተ ምቑራፅ ጀሚሮም ኣለዉ። So 0.25 ክሳብ እዚኣ እያ እዛ ናምበር ዘላ ሕጂ ብዛ ሰዓት እዚኣ። ግን ወርሒ ሰለስተ 66 ፐርሰንት ሓደ 0.25 ቆሪፆም ዝብል ግምታት ኣሎ። እዚ ግን maybe ክቕየር ይኽእል ሳም ኢኮኖሚካል። ኣብ መይ ገጾም big 4.75. What is this for the market ኣሕዋት? Like, let me go this. What does that mean? Okay, rate update. What, like, technical እንታይ ኢና ንዛረብ ዘለና ሕና? ንሕና ኣብዚ ዝመፅእ ኣብዚ ዝፈትዋ ሶርስ እያ እዚኣ። Should be something six something. Look at that. ትማሊ ነዚኣ ክንደይ ርኢና ኣሕዋት? ምሳይ ሪፖርት ትገብሩ ነበርኩም ትማሊ። 7.9 ርኢና። እዚኣ እንድሕር ንስኻ ሞርጌጅ ናይ 30 ዓመት ገዛ ክትገዝእ እንድሕር ኮንካ 6.82 ኣብዛ ሰዓት እዚኣ። ክንደይ በፂሑ ነይሩ? 8.3 በፂሑ ኣሎ። Think that almost like one full and some points ካት ተገይሩ ኣሎ ማለት። ካት ኣይኮነን ተገይሩ ዶ፣ ማርኬት ኣንቢብዎ so far ሲ ናብኡ ገፁ መፂኡ ኣሎ ይብለና ኣሎ። This is fantastic. ኦላይ ካብዚ ንላዕሊ ክኸውን ዶ ደስ በለ? Something happen ክኸውን ይኽእል እዩ። ኩሉ ሻዕ ጋራንቲ ኮንካ ናይ ኢኮኖሚ ነገር from day to day ይለዋወጥ። Still ግን እዚ ከማን ረኣይዎ፣ like still እውን strong positive እዩ ዘሎ። So we are expected ካብዚ ንታሕቲ ክኸውን ምዃኑ ኢና ንፅበ ዘለና። So ንስኻ let me see this. እንድሕር ሞርጌጅ ካልኩሌተር እንታይ እዩ ቴክኒካሊ ኣብ ምንታይ እዩ ንዓና ዝሃስየና ንዝብል ሕቶ፣ ኣሕዋት ሲምፕል ከምፅእ። I don't like this. Let me do another source. Net. Okay, I like this. This is easy. ብቲ ዝቐለለ ንሓንቲ ገዛ 400,000 ክትገዝኣ ሓሲብካ ኣለኻ። 20% down payment፣ 30 ዓመት ሎን። እንድሕር በዛ ናይ ሎም መዓንቲ ዝህቡና ዘሎ 6.82 ኮይና ኢንተረስት ወለዳ ክንገዝኣ እንድሕር ኮይና፣ let's skip this property tax ገለመለ፣ like let's leave it for a minute. It's not necessary ኣይክኸውንን ድሓን። ኣብ ኣይተርፍን እዩ ኣብ ኩሉ ሻዕ ስለ ዘሎ ማለት እዩ። ራዮ ባዕሪ ክንደይ ፍልልይ ክነምፀላ። ሞርጌጅና ንሕና ማንዝሊ ፔይመንት 2,090 ቅርሺ ክንከፍል ኢና። በታ 6.82 ሓደ ሰብ ነዚኣ ዶ ክኣቱ ትብሎ? ከምታ ዝሓለፈት እንድሕር ኣያ 2,090 እንድሕር 8.03 እያ ነይራ ኣብ ዝሓለፈ። መዓስ ክገዝእ ኣለዎ ሰብ እዚ? ረኣዮ ነዚኣ ኸ ክንደይ እዩ? 235፣ ሶሪ፣ 2,354 ቅርሺ። ኦልሞስት ናይ 300 ቅርሺ ፍልልይ። እታ ሓንቲ ነጥቢ ገለ ፖይንት ሲ ኣብ ወርሓዊ ናትካ ዕዳ ሲ ናይ 300 ገለን ቅርሺ ተምፃልካ ኣላ። ስለዚ ሰብ እንታይ ገይሩ ኣሎ? ዳውን ክኾነሉ እንዳተፀበየ ይመፅእ ኣሎ። ካብዚ ዘለዎ 6.5 እንድሕር ናብ 5% ወሪዱ ኸ ራዮ። Let me see this. 1717፣ almost ናይ 600 ቅርሺ ይኸውን ፍልልይ። So that is the interest how works ኣሕዋት። ነዚ እዚ ኩሉ ሽግራት ዝፍጠር ወይ ከዓ ዘምፃልና ካልእ stock market is ብጣዕሚ a whole green, hell yeah. Like S&P index 1.37% ወሲኹ ኣሎ at like 2 days only. ናይ 2021 ዝነበረ amount ከምዚ ነይሩ፣ ናብኡ ገፁ መፂ ኣሎ። Almost new 52 weeks high ኣብ ውሽጢ 50 ካብ ዓመት ሲ like ቅድሚ ናይ ዓመት ዝነበረ high በፂሑ ኣሎ S&P። So market is what? Happy. ክንደይ ነይሩ? 3700 ነይሩ almost። ራዮ ናይ 1000 ፍልልይ ኣለካ ኣብዚ። እንድሕር ንስኻ ሲ ኣብ ሰዓት እዚ ኣብ መጀመርያ whatever ጥሪ ዲ ገለ እንድሕር ተዋፊርካ ነርካ ንሓንቲ ሸር ድሕር ገዚእካ 3800 ሲ ኣብ ሰዓት ግን 4700 ገለ almost ናይ 1000 ቅርሺ ከሲብካ ኣለካ። So technically market is happy. Who's not happy ኣብዚ? መን happy ዘይከውን? The bonds, bond market, bond happy ኣይክኸውንን እዩ። Let's go ahead and check it. They should be red all. Yes, ራዮ ካብ 5% ነበረ ናይ USA Treasury bonds፣ ካብ 5% ናብ 4። እዛ number እዚኣ down ክትከውን ከላ interest rate down ይኸውን። Almost ኣብዚ ሰዓት እዚ ከንደይ ነይሩ? ኣብዚ ግዜ እዚ ራዮ 5 ወርሒ 10 ሲ 4.9 ነይሩ። So people's ካብቲ ካልእ market ፈሪሖም፣ ካብ stock market በል ካብ ካልእ ፈሪሖም ናብዚ ይመፁ ነይሮም። እዚ ውሑስ ይኾነሎም። So interest high ገብሮ እቲ መንግስቲ ሰብ ናብኡ ክመፅእ፣ ምክንያቱ ዝበለፀ interest ንክትረክብ ከም loan ይህበካ ማለት እዩ። So technically now people are leaving. So ገንዘብ የለን ማለት እዩ። ናበይ ክኸዱ እዮም? Going to the stock market, my friend. So this is the way the market. ጀሮም ፓወል እዚ እቲ ሓላፊ ኣለኩም indicate three cuts coming in 2024. Three cuts are coming in 2024. Perfect. It's time to what? To the moon, my friend. It's time to the moon. Are you investor? Are you stock investor? It is time to the moon. So something can come. ዝኾነ ነገር ክመፅእ ይኽእል ዶ? Yes, yes, but it is always changing. So it's changing. ዝርከብ ፅባሕ ክትርከብ ኣለካ ማለተይስ እንታይ እዩ? So ይርአ ፀኒሐ ኣነ ናተይሲ መምሃሪ ኢለ ዝገብሮ ንእሽተይ ኣሎ was like 19 19 20% up ኮይኑ። So like what are you gonna do, my friend? እቲ ንምህሮ እቲ ንብሎ ሎሚ ብዙሓት ብትግርኛኹም ብቋንቋኹም ብኩሉ ነገር ዝምህሩ ሰባት ኣለዉ። Crypto ተሪኢኻ crypto ዝምህሩ ኣለዉ። Stock ተሪኢኻ stock, real estate ተሪኢኻ real estate. What are you gonna do? So let's be fit with this market. እንታይ ይመስል ምስኡ deal ንግበር ኣብዚ generation ዘለና። So at least ንሕና እንድሕር concept ፅቡቅ ገይሩ ኣብ ደምና ኣትዩ transferring the message ነቲ ካባና ንኣሽቱ ዘለውካ the way better and the way best. That's why they are millionaires. That's why they are billionaires from this. Nothing else. ካብዚ ካብ stock ካብ ካልእ investment ማለት። All right, let's answer some questions. Muller, thank you. Thank you, Barry. Habtom, thank you, Dosu. Thank you. Save እባ ይገብራ እያ እዛ video record። Yeah, ምስ save እዩ እቲ video record save እዩ። ኩሉ ሻዕ ናተይ save እዩ ኣብቲ ሓበሻ Education። ምናልባት ሓደሽቲ ተሊኹም ኣለኒ channel ሓበሻ Education። I don't know ናብኡ ይፅዕኖ እየ። Let me show you this. Probably new ኣለኹም፣ new ትመፁ ኣለኹም ኩሉ ሻዕ። Thank you. People are coming. I'm happy. ንሕና ዘድልየና ምምፃእ እዩ። So ኣነ ንኣብነት ኣብዚኣ subscribe 3500 ከባቢ ኣለኹም። I'm happy. እዚ 3500 እንድሕር ተማሂሩ ከማን ብቑዕ እዩ ትሚ ማለት እዩ። So እዚ ሓበሻ Education ይበሃል። ከም ዘይትፈልጦ ብዙሕ ኣሎ፣ ብዛዕባ education ኣሎ፣ ብዛዕባ business ምግዛእ ኣሎ። Still ፓርትታት ዝቕፅል ኣሎ ምስ ብዙሓት ገለ ካብኡ እዚ ኣገዳሲ እዩ። ንግዳዊ ትካል ብኸመይ ጌርካ ትዕድግ ዝብል ብጣዕሚ great ዝኾነ person ልዕሊ 16 ተመክሮ ዘለዎ ትምህርቲ ኣብዚ ይህበና እዩ። ብዙሓት ኣለዉ፣ ብዙሓት ብዛዕባ ቁጠቦ ዝመሃሩ። ዝምህሩን ብዛዕባ ኤዱኬሽን ብዙሓት ኣሎ። እቶም ሓደሽቲ just follow this channels። እዚ ኩሉ እንድሕር ነዘን ኣብዚኣ ዘለዋ ቪድዮ ከማን እንተተማሂርኩም you're good enough, you don't need to go any schools others። ነዘን ኣብዚኣ ዘለዋ ማለት እዩ። So እቶም ሓደሽቲ you are welcome ኣብዚ ማለት እዩ። So ካልእ ናብቲ ሕቶታት እንተልዩ ናብኡ ኢና ክንመፅእ። Right, ሰላም መምህር ደስ በለ፣ ብጣዕሚ ፅቡቅ ናይ ኤውሮጳ። Yeah, it's connected። እንታይ ክብል ለካ መሰልካ፣ it's connected, okay። ኣብ ሰዓት እዚ maybe እዛ መፅሓፍ እዚኣ ኣብዚኣ ኣላ፣ እዚኣ እንተንቢብኩማ እቶም ብዛዕባ ኢኮኖሚ ትደልዩ maybe like changing world ክመፅእ ይኽእል እዩ order። ኣብ ሰዓት እዚ ግን USA number one ኣላ፣ ሓቀይ? ስለዚ ክልወጥ ይኽእል ይኸውን፣ who knows፣ ድሕሪ 10 ዓመት፣ ድሕሪ 5 ዓመት maybe ቻይና ክትወስዶ ትኽእል እያ። ኣብዛ ሰዓት እዚኣ ግን USA ክሳብ ዝኾነ ነቲ ማርኬት፣ ነቲ ኩሉ ስታክ ማርኬት ንብሎ mostly be according the market of USA influence ዝኸውን ብኡ እዩ ዝፅሎ። So በዚ ስለ ዝፅሎ እስኻ እንድሕር ተስላ ክትገዝእ ኮንካስ ኣብ ናይ USA ማርኬት፣ ዋላ ብዙሓት ኢንዴክስ ክትገዝእ፣ ETF በል ካልእ መፂኻስ ብዛዕባ ኣፕል በልስ mostly ናይ USA ካምፓኒታት ክትገዝእ ማለት እዩ። So still ኣብ በዚ ናይ USA ስለ ዝኸይድ፣ yeah, ኤሮፓ is okay። ወላ ሓንቲ ቴክኒካሊ ምስኡ ኮኔክትድ እዩ። ኣብ ዓዲ እንግሊዝ ገለ እንድሕር ተረኺቡ ኣብ USA something could happen። ሕጂ ግን ኣብ USA ፅቡቅ እንድሕር ተረኺቡ ኣብ ካልእ ከዓ ፅቡቅ። ብዛዕባ ስታክ ማርኬት፣ ብዛዕባ እቲ ካልእ ካልእ ንዛረብ እንድሕር ኣልና እምበር ቴክኒካሊ ናይ ሪል ስቴት በይኑ፣ ናይ ኤውሮጳታት ፍልይ ፍልይ ዝበለ ክኸውን ይኽእል። ኣብ in general ክንዛረብ ከለና ብዛዕባ ማርኬት፣ ስታክ ማርኬት ካልእ ካልእ is this is the most ማለት እዩ። I think a good news. Yes, it's very great news. ብጣዕሚ great news እዩ። So they are stop doing it. I have ኣነ ዝፈልጦም almost 8,000 ዝኸፍሉ ነበሩ ናይ ጎነ እቲ ኢንተረስት ወለዶም ፍሌክሲብል ስለ ዝኾነ፣ ተቀያየረ ምስ ማርኬት ስለ ዝኾነ፣ 8,000 ገለ ዝኸፍሉ ነበሩ ንኮመርሻል 15,000 ይኸፍሉ ኣለዉ ብሰዓት እዚ። 15,000 ልዕሊ ዓመት ከፊሎም ከባቢ 6,000 ኤክስትራ ዝኸፍሉ ሰባት፣ 6,000 ዶላር ይኸውን ኤክስትራ፣ ስፔሻል ናይ ኮመርሻል ሎን እንተሊካ እዩ ማለት። ብዛዕባ እቲ ኮመርሻል በይኑ ክንመፅእ ኢና፣ ምስ ሓደ ሓውና እውን ኤክስፐርት ኣለና፣ ብኡ ክንመፅእ ኢና ደሓን። So እንታይ ኢና ንብል ዘለና ሕጂ ሲ ራእዮ like things ኣንፃር እዩ ክኸይድ ሕጂ፣ ዳውን እንዳኸደ ማለት ክኸይድ። So great. Oh, thank you, thank you ካሕሳይ። Okay, hi Dosu, please, I need to talk with you in a private. Sorry, this is really hard። ማለቱ ሕጂ ሰብ ስለ ዝበዝሐ ሓደ መጀመርያ ፋይናንሻል ኣድቫይዘር ኣይኮንኩን ኣነ። I'm just ተማሃርክዎ፣ okay፣ ዝኸዶ እየ ዝገልፆ ኣብዚ ዝምህሮ እየ። ዝኾነ ሕቶ ተሊኩም ኣሕዋት ኣብዚ እንተፅሒፍኩም፣ ፕራይቬት ተደሊኹም ትሕቶኹም ናብታ መሰንጀር ናብታ ፌስቡክ ናተይ እንድሕር ፕራይቬት ሰድኩማ ብስምኩም ካይጠቀስኩ ኣነ ኣብዚ ኣገዳሲ ተኮይና ኣብዚ ክገልፃ እየ። እንድሕር በይንኹም ክምለሰኩም ትኽእል እንድሕር ኮይኑ ከዓ በይንኹም ሪከርድ ገይረ ክምልሰልኩም እየ። So do it. I cannot ንዝኾነ ሰብ ደዊልካ ከተብሎ ግዜ የብላን። I'm too busy። በቲ እውን ስራሕ እየ፣ በቲ እውን ተምሃራይ እየ። ፋይናል ትማሊ ኢና ወዲእና ኣሕዋት። I'm happy። ናብ ብሬክ ኢና ዘለና ክሳብ ጃንዋሪ 16 ከባቢ ማለት እዩ። So I cannot ፕራይቬት ክምልሰልካ እየ ክብል ኣይክእልን እየ፣ ይቕረታ። ግን ሕቶ ተሊካ ብቮይስ ጌርካ ድዩ ብፅሑፍ ጌርካ ድዩ እንድሕር ሰዲድካለይ ኣነ ክምልሰልካ እየ። እንተዘይመሊሰልካ maybe ቪድዮ ክገብራ ክእል እየ፣ ንብዙሕ ሰባት ክትከውን ትኽእል እያ እታ ሕቶኻ ማለት እዩ። So thank you. That way financial advisor, I'm not licensed. ዋላ ይመሃሮ የብሎ እምበር፣ yeah, no license. Thank you. Okay, ብክልተ ሞባይል ሳብስክራይብ ጌርካ፣ ሞባይል ሳብስክራይብ ጌረልካ ኣለኹ። Thank you ምስላ፣ thank you, thank you. Yeah, go ahead, subscribe it, subscribe። ሕጂ እንታይ ኢና ንብል ዘለና ኣሕዋት? ምክንያቱ ንሕና ነቲ ሕብረተሰብ ክንቅይሮ እንድሕር ዝኾነ ሰብ ክመሃር ኮይኑ ካብዚ at least ፋይናንስ ዝምህሩ ኣነ ሕጂ ብዙሓት ክመፁ ይደሊ እየ። I don't mean like ዋላ ይሃለወኒ 100,000፣ 50,000 እሱ ይኮነና እቲ ሕቶ። እንታይ ደኣ peoples are coming፣ ሳብስክራይብ እንድሕር ገይሮም ይመሃሩ እንድሕር ኮይኖም that is the most important ኣሕዋት። Yes, yeah, very perfect ሳሚ። ሳሚ ኣልዑቕባይ ሓደ ካብቶም ኣንበሳ ናይዚ ወለዶ ማለት እዩ። ኩሉ ብዛዕባ ቴክኖሎጂን ክሪፕቶን ኣዝዩ ሓይ። Yeah, Fed is sticking on 5.5. Yes, I think it's good, minimize it as dollar inflation. Yeah, very very perfect comment ይፅሕፍ ዘሎ ሓቂ እዩ። ከምዛ ዝብሎ ዘሎ ሕጂ already ዳርጋ ወዲኦም እንድሕር ኮይኖም ንሕና minimize our dollar inflation ማለት እዩ። So it is technically እንታይ ኢሉ ፅሒፍ ነይሩ ዋላ ናይ ሳሚ ዓንተቦ ክሪኣ ከለኹ፣ let me just try to post it. ፌስቡክ ኢና እሞ ክንኣቱ ናይ ክሪፕቶ። Here you go. Not this one. Where is Sammy? See that? Why is this happen? Look this. ምክንያቱ ቢትኮይን ድሕር ተዋፊርካ 147% ይዓቢ ይብለና ነይሩ። ዓንሳብ he's very true። እዚ ኩሉ መስሉ ኣብ ክሪፕቶ ብጣዕሚ ያ ኤኖ ትፈልጥዎ ከም ሳሚ። ሕጂ እንታይ እዩ ዘሎ? ዋላ እዚ ሕጂ ዝፃረቦ ፀኒሐ ኮመንት ፅሕፎ ዝነበረ ንዑ ማለት እዩ። This is the way it is ኣሕዋት። This is the way it is now is not to have a dollar in your hands ማለት እዩ። Let me see, ቢትኮይን እንድሕር ኮይና Okay. Wow, like this is like unchanged. Okay. Crypto. This is Tesla changed. Wow, unchanged. Okay. Let me see this. I think I have to change that things. Very true. Very true. All right, let's go with it. Sometimes እቲ ኮምፒውተርካ ለጥ እንዲ ዝብል። Let me see Bitcoin, how it looks, how happy it is. I think the computer ኣሪጋ ኣይመስለኒ። Today's ብዓይኒ ገንዘብ ጥራይ ክንሪኦ ከለና ናይ ሎማዓንቲ እንድሕር ርኢና 4.18% ቢትኮይን ንባዕሉ 42 and something ኮይኑ ኣሎ ማለት እዩ። ሕጂ እንታይ ኢና ዘለና? This is the most important. Let's say ኣብዚ መዓስ ኮይኑ 43.99. Okay, so it is happy, happy and happy ማለት እዩ። 1757 ብገንዘብ ከዓ እንድሕር ወሲካ። So according ናይ ሳሚ ኣናላይዝ ዝገበሮ ዓንተቦ እዩ። ብዝያዳ ኣብኡ እንድሕር ሪኢኹሞ ዝበለፀ። This is the things. This is the things. This is the things, guys. Okay. What we can check. I don't know what happened. My computer is not doing. Okay, Tesla is a little down. That's not gonna be that. 239. እዚ ንባዕሉ ተስላ 100ን ገለን እዩ ነይሩ። Probably something after close it down. Anyway, ኣሕዋት, I don't know, something not right with my computer is very slowing down. So overall ክንከይድ ከለና I think so እታ ቪድዮ ወዲአ እየ። ምናልባት ገለ ሕቶታት ተሊና ጥራሕ ኢና ክንቅፅል ዘለና። እታ ኮምፒውተር እውን ጠጠው ትብላ ኣላ መስለኒ። ስታክ ኮይና፣ ሃት ኮይና፣ ሙቐት በርቲዕዋ። Okay, I cannot even search anything. Okay, anyway, so ዝኾነ ሕቶ እንድሕር ሃልዩ ምስዚ ዝተኣሰር we can answer it. ኪንኡ ግን I think it's great news. We are doing great. We love you everybody. ፅባሕ ዝኾነ መደባት ክህልወና ኣብ ፅባሕ ዘራኽበና። Yeah, let's go with it. Is there any addition or anything we can say? ቅድሚ ምኻድና ሰርች ግበር ጥራይ ኣይትበሉኒ። I cannot search. My computer stuck ጌራ ትኣብየኒ ኣላ። ክፅሕፍ እውን ኣይክእልን እንታይ ምዃኑ I don't know. So ፅቡቅ እዩ ዘሎ እቲ ዳታ ከም ዝረኣናዮ። ስለዚ ኣሕዋት thank you so much. ሰላም ደስ በለ፣ ብጣዕሚ ፅቡቅ። ኣነ ናይ ኤውሮጳ ከዓ ደኣ ሓደ ድዩ ኩሉ? ዋል ሃብቶም እንታይ ኢና ዘለና? ስለዚ ኤውሮጳ is at always ነንሕዱ connected ኣሕዋት፣ ነንሕዱ very connection ኣለዎ። ሕጂ እንታይ ኢና ናይ ኤውሮጳ ዋላ ኢንፍሌሽን ደኣ ይሃልዎ እምበር እሱ እውን ዳርጋ ናብ ዳውን ኮይኑ ዘሎ። ግን እቲ ንስኻ ኣበይ ኢኻ ትዋፈር ዘለኻ? ድሕር ኣብ ክሪፕቶ ኮንካ it's run by USA። እንድሕር ኣብ ቴስላ ኮንካ it's run by USA። እንድሕር mostly ስታክ ዝዓበየ ስታካት ኮንካ ከዓ it's mostly run by the US market ማለት እዩ። ሕጂ ከመይ ዓንተቦ ዝበልኩ so far like the king of the world is like dollar, right? ዶላር እዩ ዘሎ። Maybe እዚ ግን ክቕየር ዝብል ሕቶ yes ክቕየር እዩ። እዛ መፅሓፍ እዚኣ ብዛዕባኡ ትግደሱ እንድሕር ኮንኩም እዛ መፅሓፍ እዚኣ ኣንብብዋ ማለት እዩ። Yeah, China is gonna take over ይበሃል ኣሎ። We'll see what happens. ስለዚ ነዚ ንሕና ንብሎ ዘለና ኩሉ እቲ ማርኬት according ናይ USA እዩ ሪስፖንድ ዝገብር ዘሎ ኩሉ ዝረኣናዮ ማለት እዩ። So ኢቨን እዚኣ ነጥብ እዚኣ ክትሕዝዋ ደልያ ከዓነ፣ ኢቨን እንድሕር ኣብ USA ፅቡቅ ዜና ተራእዩ ናይ ኤውሮጳ ስታክ እውን ብኡ መጠን እዩ ፅቡቅ ዝረአ። ኦኬ፣ ናይ ኤውሮጳ ስታክስ ኣሎ፣ ራይት? እንድሕር ኣብ ዓዲ እንግሊዝ ንኣብነት ፅቡቅ ዜና ተራእዩ ናይ ዋላ እቲ ናይ ኣሜሪካ ስታክ እውን ብኡ መጠን ከዓ ለውጢ ይረአ ማለት እዩ። So technically it's a good economic analyze ክንብሎ ከለና ናይ ሎማዓንቲ ኒውስ። So ከጠቓልላ፣ ወርያት ትመሃር ኣለኻ ዶ? ትፈልጥ ኣለኻ ዶ? ብዛዕባ እዚ ደረጃ፣ ብዛዕባ እዚ ፋይናንስ ኩሉ ቤዚክ ነገር ኣለካ ዶ? ምክንያቱም ማርኬት እንድሕር ይቕየር ኣሎ፣ it's time to go move, በቃ it's time to move ማለት እዩ። Very much ካልእ ዋላ ሓንቲ ነገር የብልናን። So እንድሕር ናይ ፌደራል ፋንድስ ናብ 4.6 ክወርድ ንብሎ ኣሊና ኮይና፣ so do we have to have a dollar now? ከምዚ ሳሚ ዝብሎ ዘሎ፣ no, we have to minimize our dollar, right? So ዶላርና ኣይኮነን ከድልየና ሕጂ፣ ዶላር እዩ ክሰርሕ ዘሎ ማለት እዩ። It's time to think. ካልእ ሕቶ እንተሊና ክንምልስ፣ ከምኡ እንተኮይኑ you guys, we love you everybody and then we have to good to go. እንታይ ንውስኾ ዋላ ሓንቲ ይብልና ኣሎ መዓንቲ። ገለ ሰርች ምገበርኩ ግን እቲ ኮምፒውተረይ ጠቕላላ እዩ ኣብኒ ዘሎ እምበር ገለ ቁሩብ ኣድ ምገበርኩልኩም። So thank you, I'll talk to you next time. Thank you, thank you, thank you.